ክልተ ዋልድ መሓዙት ኣብ ሓደ ካፈ ተቐሚጠን እቲ ሓንቲ ንመሓዝኣ ነዚ ዋና ካፈ ሕራይ እንተትብልዮ ነርኪ ሰበይቲ ፕረዚደንት ዘይኮንክስ ሰበይቲ በዓል ዋና ካፈ ምኾንኪ ነርኪ ትብላ። እታ ሰበይቲ ፕረዚደንት ዝኾነት ድማ ኣይፋልን ከምኡ ዘይኮነስ ንሱ ፕረዚደንት ክኸውን ነይሩ ኢላ ትምልሰላ። በላሕ ጓል ኣንስተይቲ ከምዚያ ናይ ባዕላ ዋጋን ክትፈጥሮ ትኽእል ኣፈላላይን ብዝግባያ ትፈልጥ። ኩላ ጓል ኣንስተይቲ በላሕ ኣይኮነትን፣ ይኹን እምበር ኩላ ጓል ኣንስተይቲ በላሕ ለባም ጥበበኛ ክትከውን ትኽእል እያ። ጓል ኣንስተይቲ ምዃን ተፈጥሮ ክኸውን ከሎ በላሕ ጓል ኣንስተይቲ ምዃን ድማ ኣብ ርእስኻ ብምስራሕን ብምስዓርን ዝመጽእ ነገር እዩ። በላሕ ሰበይቲ ምዃን ስለምንታይ የድሊ ዝብል ድማ ኣዝዩ ዓብዪ ሕቶ እዩ። መልሱ ድማ ሓፂሩን ንጹርን እዩ። ሕጉስን ሰላማውን ህይወት ንምንባር ኣብ ህይወት ካብ ዘድልዩ ምንክርታታት ንምቁጣብን እዩ። በላሕ ጓል ኣንስተይቲ ከመይ ዝበለት እያ ብምንታይ ትፍለጥ ዝብሉ ነገራት ኣዞም ቀፂሎም ዘለዉ ውሕዳት ጠቓይቅ ክንርኢ ኢና። ነዚ ቻነል ሓደሽቲ እንተደኣ ኮይንኩም ሰብስክራይብ ብምግባር ስድራ ቤትና ኾኑ። ቀንዲ መፍለይ ባህርያት በላሕ ጓል ኣንስተይቲ ቀዳማይ ቃላታ ብጥንቃቐ ዝተመርፁ ምዃኖም እዮም። እዚ ክንብል ከለና ሓንቲ በላሕ ጓል ኣንስተይቲ ንትዛረቦ ነገር ሓላፍነት ትወስድ እያ ማለት እዩ። ቃላት ሓይሊ ኣለዎም። ብጓል ኣንስተይቲ ክዝረቡ ከለዉ ድማ ዝያዳ ሓየልቲ እዮም። ንኣብነት ብቐረባ ኣብ ሃገርና ዝዝረብ ሰበይቲ ዝለኣኸቶ ሞት ነይፈርሕ ዝበሃል ምስላ ምዕዛብ ንኽእል ኢና። ሰበይቲ ናይ ምእማን ጥበብ ኣለዋ። ኣብ ታሪኽ ዓበይቲ ነገስታት ዝለዓሉ ብቓልን ብምትብባዕን ሓንቲ ለባም ሰበይቲ እዩ። ብተመሳሰል ድማ ዓበይቲ ነገስታት ዝወድቁ ብቓል ሰበይቲ እዩ። ካብ መጽሓፍ ቅዱስ እኳ ሳምሶን ብቓል ሰበይቲ ከም ዝተታለለ ይነግረና። ፈጣሪ ንወዲ ተባዕታይ ኣካላዊ ጉልበት ክዕድሎ ከሎ ንጓል ኣንስተይቲ ድማ ጥበብ ምእማን ዓዲልዋ እዩ። ሰበይቲ ትዛረቦ ቃል ሰናይ ይኹን ክፉእ ገለ ፅዕንቶ ምፍጣሩ ይተርፍን። በላሕ ሰበይቲ ድማ ዝተዓደለ ዓብዪ መሳርሒ ኣብ ዝኸደትሉ ቦታ ኣይትትኩሶን። ብጥንቃቐን ብብልሓትን እምበር ቃላታ ብዘይ ኣግባብ ኣይተኽንን። በላሕ ሰበይቲ ምስኣ ንዘለዉ ኩሎም ብዘረባኣ ርእሰ ምትእምማን እትዕቢን ሰናይ ሓሳብ ትውስኽን እያ። ብትዛረቦ ነገር ንፈራሕ ጅግና ትገብሮ ተስፋ ንዝቆረፀ ተተባብዖ መሳርሒኣ ኩሉ ግዜ ንሰናይ እያ ትጥቀመሉ። ካልኣይ መለለዪ ባህሪ በላሕ ጓል ኣንስተይቲ ዶባ እትሕሉ ምዃና እዩ። እዚ ማለት ኩሉ ነገር ብልክዕ ትገብሮ ማለት እዩ። ጉላዊ ክኾኑ ዝግብኦም ነገራት ግላዊ ትገብሮም፣ ምስ ኩሉ ሰብ ድማ መጠን ዝሓለፈ ርክብ የብላን። መን ንዓኣ እንታይ ምዃኑ ኣፀቢቓ ትፈልጥ እያ። ብተፈጥሮ ደቂ ኣንስትዮ ንፅባቐ ምድሪ ተባሂለን እየን ተፈጢረን። እዚ ማለት ዶባ ክሳብ ዘይሓለወት ሓንቲ ጓል ኣንስተይቲ ኣብ ዙርያኣ ሰባት ኣይጠፍኡን። ዝጠቕምዋ ይኹኑ ዘይጠቕምዋ ሰባት ኣብ ዙርያኣ ምእካቦም ኣይተርፍን። ንሳ ግን ደረት ትገብር እያ። ብዙሓት ብምፍታዋን ብምድላየን ድማ ኣየገርማን። እዚ ንኹላ ጓል ኣንስተይቲ ዝተዋሃበ ጸጋ ስለ ዝኾነ ብምፍታዋን ብምድላያን እንዳተታለለት ኣብ ኩሉ ቦታ ኣይትረከብን። ሰባት ንዓኣ ዘለዎም ቦታን ንሳ ንዓኣቶም ዘለዋ ቦታን ብንጹር እትፈልጥ እያ። ርእሳ ድማ ትሕሉ እያ። ሳልሳይ መለለዪ ባህሪ በላሕ ጓል ኣንስተይቲ ገበና ሸፋኒት ምዃና እዩ። እዚ ማለት ለባም ጓል ኣንስተይቲ ናይ ሰባት ውርደት ኣይትደልን። ድኻሞም ትሓብእን ሚስጥሮም ድማ ትሕሉን እያ። በዚ ምኽንያት ድማ ሰባት ድኽመቶም ንኽነግርዋ ይፈርሁን። ምኽንያቱ ካብ ካሊእ እትሓብአሎምን እትሽፍነሎምን ካብኡ ሓሊፉ ድማ ክትሕግዞም እትፅዕርን ዓይነት ሰብ ስለ ዝኾነት እዩ። በላሕ ጓል ኣንስተይቲ ብድኻም ሰባት ኣይትላገፅን። ንኻልኦት እውን ኣሕሊፋ ኣይትህቦምን። ናይ ቤታ ሚስጥር ናብ ኣደባባይ ድማ ኣይተውፅእን። በዚ ምኽንያት እዛ ሰበይቲ ንዓብዪ ሓላፍነት እትእመን እያ። ምኽንያቱ ሚስጥር ሓላዊ ስለ ዝኾነት። ለባም ጓል ኣንስተይቲ ገበና ምሽፋን ጥራይ ዘይኮነስ ፀገም ክፍጠር ከሎ ብምንዕርራይ እውን ትፍለጥ እያ። ሰባት ኣብ ዝደኸሙሉ እትተባብዕ ዝኻኣለቶ ድማ ትድግፍ። ራብዓይ መለለዪ ባህሪ በላሕ ጓል ኣንስተይቲ ዘየድሊ ድራማ ዘይትሰርሕ ምዃና እዩ። ብሓፂሩ በላሕ ጓል ኣንስተይቲ ረኣዩኒ ትብልን። ኣብ ዝኸደቶ ኩሉ ድማ ትኹረት ንምስሓብ ኣይትፍትንን። ንሳ ኣብ ኩሉ ቦታ ርእሳ እያ ትኣምን። ዝተፈለየ ትገብሮ ነገር ድማ የለን። ኮይኑ ግን ከምዚ ምግባራ ሓደ ትኹረት ኣየቕንሰላን። ብተፈጥሮ ኣቐዲመ ከም ዝበልኩኹም ተምሳሌት ጽባቐ ከም ምዃና መጠን ትኹረት ምስሓባ ኣይተርፍን። ኣብዚ ግዜ እዚ ትኹረት ብዘይ ምድላያ ምሽምቓቕ ይኹን ርእሰ ተኣማንነት ኣብ ምስኣን ኣይትኸድን።
كل ግዜ ናይ ሰባት ትኹረት ረኸባት ኣይረኸበት ብዘየገድስ ናብራ ጥራያ ትገብር ብዘየድሊ ድራማታት ህይወታ ኣይተኽብሮን ክትኮኑ ዝግባእ ጥራይ ትኸውን እሞ ብሕፍረት ሰብ ድማ ኩሉን እዮም ኢላ ኣይትነብርን ሓምሻይ መለለይ ባህሪ በላሕ ጓል ኣንስተይቲ ዓብዪ ሕልሚ ዘለዋ ምዃና እዩ ህይወት ሓንቲ በላሕ ጓል ኣንስተይቲ ብምውላድ ምዕባይ ምምርዓው ምውላድን ምሟትን ጥራይ ዘቋርፅ ኣይኮነን ካብኡ ዝሓለፈ ናብዚ ምድሪ ዝመፀትሉ ዕላማን ክትበፅሖ ትደልዮም ቦታ ኣሎ እትሓልሞን እትምድቦን ህይወት ድማ ኣለዋ ክትነብር ከላ መዓልታዊ ውዕላኣ ነዚ ዕላማ እዚ ገለ ነገር እንዳሰርሐት እያ ተሕልፎ ኩሉ ግዜ እውን እንተኾነ ንሓደ እትፅዕረሉን እትጎየሉን ጉዳይ ኣሎ ነዚ ዓብዪ እትነብረሉ ዕላማ ድማ ማንም ክምንጥላ ኣይተፍቅድን በቃ ተመርዐየ ይኣኽለኒ ፅባቐ ይኣኽለኒ ተይዝኸውን ሕልሚ ድማ ኣይትብልን ብምውላዳ ምኽንያት ተጠቒማ ካብ ስራሕ ኣይትዕርፍን ልክዕ ከም ካሊእ ሰብ ካብ ህይወት እትፀሮፀር ምስ ኩሉ ሓቢራ ምኻድ ከም እትኽእል ተኣምን ሻድሻይ መለለይ ባህሪ በላሕ ሰበይቲ ናይ ስምዒት ብልሓት ዝወነነት ምዃና እዩ ለባም ሰበይቲ ዓብዪ መለለይኣ ጥበብ ወይ እውን ብልሓት እዩ ንሰባት ዓባይ መኻሪት እያ ኣብ ግዜ ጭንቂ ኮነ ኣብ ከቢድ ኩነታት ድማ መውፅአ ምፍጣር እትኽእል እያ እዛ ለባም ሰበይቲ ሒዳት ነገር ንብዙሕ ከም ዝኣክል እትገብረሉ ብልሓት ብንእሽተ ነገር ሓጎስ ከም ዝህሉ እትገብረሉ ጥበብ ብልሓትን እትመርሐሉ ናይ ስምዒት ብልሓት እውን ኣለዋ ኣብ ቤታ ዝተበላሸወ ነገር ብጥበብን ብብልሓትን ናይ ምዕራይ ክእለት እውን ኣለዋ ካብዚ ሓሊፉ ለባም ሰበይቲ ስምዒታዊ ብሕለዋ ክንብል ከለና ብስምዒት ተመሪሓ ብዙሕ ጥፍኣታት ኣይትጥፍእን እዚ ድማ እዩ ናይ ስምዒት ብልሓት ዝበሃል ሻብዓይ መለለይ ባህሪ በላሕ ጓል ኣንስተይቲ ኣመንቲ ምዃና እዩ በላሕ ጓል ኣንስተይቲ ልባ ኩሉ ግዜ ምስ ቤታ እዩ ዘሎ ኣብዚ መስረተቶ ቤት ድማ ፈጣሪት ሓጎስ እያ ዋላ እኳ ኣብ ህይወት ኩሉ ነገር ዝተመቻቸወ ኣይኹን ነገራት ኣመዓራርያ ግን ኣብ ዘለቶ ሓጎስ ናይ ምፍጣር ዓቕሚ ኣለዋ ብዙሕ ተኣምር ምፍጣር ከም እትኽእል እውን ተኣምን እያ ኣቐዲምና ከም ዘልዓልናዮ ሓንቲ ሰበይቲ ፕሬዝዳንት ኣብ ካፈ ተቐሚጣ ሓንቲ መሓዝኣ እዚ ዋና ካፈ ሰብኣይ ክንተዝኸውን ነይሩ ዋና ካፈ ጥራይ ምዃንክ ነይርክ ክትብላ ከላ እታ ሰበይቲ ፕሬዝዳንት ግን ኣይፋለን ኣነ ዘይኮንኩ ዋና ካፈ ክኸውንስ ንሱ እዩ ፕሬዝዳንት ክኸውን ነይሩ ኢላ መሊሳትላ እዚ ታሪክ እዚ ናይ ለባም ሰበይቲ ርእሰ ተኣማንነት የርእየና ለባም ጓል ኣንስተይቲ እትደልዮ ነገር ክትፈጥር ከም እትኽእል ተኣምን እያ ሻምናይ መለለይ ባህሪ በላሕ ጓል ኣንስተይቲ ርእሳ እትንከባኸብን ንባዕላ ክብሪ እትህብን ምዃና እዩ መብዛሕትኡ ግዜ ደቂ ኣንስትዮ ድሕሪ መርዓን ሓዳርን ዓሳና ይንከባኸባን በላሕ ሰበይቲ ግን ዋላ ድሕሪ ምምርዓዋን ምውላዳን እውን ንባዕላ ምልዓልን ምንክባኻብን ኣይተቋርፅን ርእሳ ትሕሉ ትንከባኸብ ፅሪቲ ድማ እያ በዚ ድማ ንቤታ ብርሃን ትኸውን ንደቂ ኣንስትዮ እውን ከም ኣብነት እያ ስለዚ ብስፖርት ብምንቅስቓስ ብዝተፈላለዩ መንገድታት ርእሳ ትሕሉን ትንከባኸብን እያ በዚ ድማ ኣዝያ ተደላዪት ትኸውን ታሽዓይ መለለይ ባህሪ በላሕ ጓል ኣንስተይቲ ፈጣሪ ትፈርሕ ምዃና እዩ እዚ ዓብዪ መለለይ ባህሪ ለባም ሰበይቲ እዩ ለባም ሰበይቲ ካብ ዝኾነ ነገር ንላዕሊ ፈጣሪያ ትፈርሕ እያ ንስጋኣ ጥራይ ዘይኮነ እውን ንመንፈሳት ትነብር ሰብ እያ ኩሉ ግዜ ስጋዊ ዓለም ጥራይ እትሓስብ ድማ ኣይኮነትን ኣብ እምነታት ዝፀንዐትን ንሕግታት ፈጣሪ እተኸብርን እያ ናብዚ ምድሪ ዝመፀትሉን ዝተፀዋዕትሉን ምክንያት ንምፍላጥ ትፅዕር ከምኡ እውን እትረክብ በቲ መንገዲ ድማ እትጓዓዝ እያ ፈጣሪ ወይ እውን ኣምላኽ እትፈርሕ ሰበይቲ ንሰብኣያ ድማ ትኽብር እያ ወዲ ሰብ ፈጣሪኡ እንተደኣ ረኺቡ ካሊእ ዋላ ሓንቲ የድልዮን ናይ ወዲ ሰብ ከቢድ ሕቶ ኣነ መኒ ካበይ መፂ ናበይ ክኸይድ ንምንታይ መፂ ዝብል እዩ በላሕ ጓል ኣንስተይቲ ድማ ነዞም ሕቶታት ብኣግባቡ መሊሳት ትነብር እያ እዚኦም ካብ ባህርያት በላሕ ሰበይቲ ብውሑዱ ዝተገለፁ እዮም ካብዚ ዝረኸብክኖ ነጥብታት ኣለሊኽን ዘለኽናሉ ቦታ ኣረጋግፃ ኩላ ጓል ኣንስተይቲ በላሕ እኳ እንተዘይኮነት ክትከውን ግን ትኽእል እያ እዚ ቪድዮ ገለ ጠቓሚ ነገር ረኺብክናሉ ከም እትኾና ኣይጠራጠርን ኣብ ቀፃሊ ብዝበለፀ ጠቓሚ ትሕዝቶ ንኽንራኸብ ነዚ ቻነል ሰብስክራይብ ብምግባር ንኽና ስድራ ክኹኑ ኣብዚ ዘለኽምዎ ሰሰና እዩ